ኣብይ ኣሕመድ ጀኖሳይድ ፈፂሙ እዩ ክብል ይኽእል ትብል ተሎ፣ ባይ ዘ ወይ እቲ ፓተርን ንርአዮ። ቅድሚኡ ጌታቸው ምስ ፋና ኣብ ዝነበሮ ቃለ ኢንተርቪው እንታይ ይብል ነይሩ? እቲ ዝበዝሕ ገበን እኮ ዝተፈፀመ ብሻዕብያ እዩ ይብል ነይሩ። Last month, you met with Amhara official Demeke Zewdu, who Human Rights Watch has said continued the ethnic cleansing in western Tigray even after the ceasefire, including, quote, arbitrary detention, torture, forced deportations. How ከም ትርእይዎ ዘለኹም እንታይ ዝብሎ ዘሎ፣ ኣብ ውዕል ፕሪቶርያ ነቲ ገበናት ዘጋጠመ ፍትሒ ንክወሃቦም ነቶም ግዳይ ዝኾኑ እዩ ዝብል ስምምዕ ነይሩ። 3 ዓመት ድሕሪ እቲ ውዕል ፕሪቶርያ ምፍራሙ ክሳብ ሕጂ ዝኾነ ይኹን ዘጋጠመ የለን። ሕቶ እንታይ እያ ትብል ዘላ ዶክተር ገብረ? ልኡላውነት ኣይትበሉና፣ ኣይትዓንቅፉና፣ ንሕና ህዝብና ከነድሕን ዝብሉ እንታይ ትብሎም እዞም ኣዲስ ኣበባ ዘለዉ ኤርትራውያን ትብለካ ኣላ። ዘለኹም ምስ ኣብይ ፅሒፍኩማ ዘለኹም፣ ምስ ኣብይ ጌርኩማ ዘለኹም ከዓ ኣብዛ ኢደይ መፂኣ ኣላ። ኣብዚኣ ምስ ኣብይ ኮንኩም ንህዝቢ ኤርትራ ክትሃርቡ ማለት ሲ ቅድሚ ሰበይ ኣብኣ ክፀንሕ እየ ኣነ። ቅድሚ ሰበይ ይብለኩም ኣለኹ። ምስ ኣብይ ኮንኩም ትሰርሕዋ ፖለቲካ ኣብታ ማእኸል ኣስመራ ካቴድራለ ኣብኣ ክፀንሐኩም እየ ኣነ። ኦኬ፣ ጀኖሳይድ ተፈፂሙ እዩ፣ ግን ኣብይ ኣሕመድ ጀኖሳይድ ፈፂሙ እዩ ክብል ኣይኽእል ኢሉ። ኣብይ ኣሕመድ ጀኖሳይድ ፈፂሙ እዩ ክብል ኣይኽእል ትብል ተሎ፣ ባይ ዘ ወይ እቲ ፓተርን ንርአዮ። ቅድሚኡ ጌታቸው ምስ ፋና ኣብ ዝነበሮ ቃለ ኢንተርቪው እንታይ ይብል ነይሩ? እቲ ዝበዝሕ ገበን እኮ ዝተፈፀመ ብሻዕብያ እዩ ይብል ነይሩ። ናይ ኣብይ ኤንድ ናይ ኣብይ ክሮኒዝ ኦር ናይ ኣብይ መከላከያ ገበን ንምሕፃብ እዩ ፃዕሪ ይገብር ነይሩ፣ እሱን ፃድቃንን ባይ ዘ ወይ። ሶ ሓደ ተዋና መራሕ ናይቲ ጀኖሳይድ፣ ጀኖሳይድ ምፍፃሙ ርግፀኛ ኣይኮንኩን ድሕሪ ኢልኪ፣ ብትሕቲኡ ዘለዉ ሰባት ክትኸስሉ ትኽእልሉ ዕድል ብጣዕሚ ዝፀበበ እዩ። ሓደ ካልኣይ፣ እቲ ጀኖሳይድ ዝፈፀሙ ብዙሓት እዮም፣ ካልኦት ኣለዉ እዮም ትብል ተለኺ፣ there is a possibility that ንናይ ትግራይ ጀኖሳይድ መሊስካ ንትግራይ ንምውራር ኣብ ጥቕሚ ክውዕል ዝኽእለሉ ዕድል ትፈጥሪ ትህልውሉ ዕድል ኣሎ እዩ ማለት። ኣብይ ሓደ ክከራኸረሉ ዝኽእል ነገር እንታይ እዩ? ንትግራይ ናብቲ ምስ ሻዕብያ ናብ ውግእ ዝኣተኹሉ ሓደ ምክንያት እኮ ኣብ ትግራይ ገበን ስለ ዝፈፀመ እዩ፣ ግዝኣታት ኢትዮጵያ ስለ ዝሓዘ እዩ ክብል ዝኽእለሉ ዕድል ኣሎ። ኣብይ እዚ ክብል ከሎ ከዓ፣ ያ ምስ ሻዕብያ ክዋጋእ ከለኹ ከዓ ምስ ሻዕብያ ዝሓበሩ ካልኦት ሽግር ዝኾኑ ናይ ዓዲ በታኒ ዝኾኑ ሓይልታት ኣብ ትግራይ ኣለዉ። ስለዚ ሓቢረ ንዓቶም እውን ምውቃዕ ኣካል ትውግእ እዩ ክብል ዝኽእለሉ ዕድል ኣሎ። እዚ ማለት ንናይ ትግራይ ጀኖሳይድ መሊስካ ኣብ ትግራይ ጀኖሳይድ ንምፍፃም ኣብ ጥቕሚ ክውዕለሉ ዝኽእል ዕድል ኣሎ ማለት እዩ። ጌታቸው እዚ እዩ ገይሩ። So don't try፣ ኣይነብሎ፣ ኣይነነኣእሶ፣ እቲ ብለንደር ሲ ኣይነነኣእሶ። ብጣዕሚ ሕማቕ፣ ብጣዕሚ ሓደገኛ ነገር እዩ። ግን እቲ ከም ትሪእዎ ዘለኹም ጌታቸው ረዳ ተልእኾ ናይ ኣብይ ኣሕመድ ንክገብር እዩ ኣብ ኣልጀዚራ ከይዱ ነይሩ። ተገምጢሎም ግን ኣልጀዚራ ንኣብይ ኣሕመድን ንጌታቸው ረዳን ንከባኣሱ እዮም ነዚ ፕላን እዚ ገይሮሞ ነይሮም ኢሎም እቶም ካድረታት ናይ ኣብይ ብዝሰፍሐ መንገዲ እዮም ዝዛረቡ ዘለዉ። እቲ ዘገርም ክፋል ግን፣ እቲ ዘገርም ኣብ ኩናት ናይ ትግራይ ዝተፈፀመ ጥራይ ዘይኮነ ከዛርቦም ዝግባእ ኣብ ልዕሊ ኤርትራ ዘለዎም ፅልኢ ድማ በዚ ኢኻ ትሪኦ። Look at this። እቲ ናይ ኣልጀዚራ ጋዜጠኛ ሓደ ካብቲ ኣነ ኩሉ ግዜ ከመስግኖ እየ ዘብለኒ ኣብ ኖርማል ግዜ ክሕተቱ ዘይግብኦም ስለ ዝሓተተ እዩ። ስምዑ እዚ። Agreement, the peace deal that you negotiated, signed in 2022, that pledged justice for millions of people who suffered during the war in Tigray. It's been 3 years and none of the key promises have been fulfilled. None of the major players have been held accountable for war crimes. In fact, many of them are still in positions of power. Last month, you met with Amhara official Demeke Zewdu, who Human Rights Watch has said continued the ethnic cleansing in western Tigray even after the ceasefire, including, quote, arbitrary detention, torture, forced deportations. How ከም ትርእይዎ ዘለኹም እንታይ ዝብሎ ዘሎ፣ ኣብ ውዕል ፕሪቶርያ ነቲ ገበናት ዘጋጠመ ፍትሒ ንክወሃቦም ነቶም ግዳይ ዝኾኑ እዩ ዝብል ስምምዕ ነይሩ። 3 ዓመት ድሕሪ እቲ ውዕል ፕሪቶርያ ምፍራሙ ክሳብ ሕጂ ዝኾነ ይኹን ዘጋጠመ የለን። ከጋጥም እንተኮይኑ ድማ ነቲ ውዕል ፕሪቶርያ ዝፈረሙ ክልተ ሓይልታት እዮም፣ ፈደራል መንግስቲ ናይ ኢትዮጵያን ህወሓትን እዩ እንድሕሪ ኢልካ፣ ክልቲኦም ኣብ ኢትዮጵያ እዮም ዘለዉ። ስለዚ ሓደ ካብቲ ተልእኾ እቲ ገበናት ዝፈፀመ ኣብቲ ውሽጢ ዓዲ ኣብቲ ጀሪስዲክሽን ናይ ኢትዮጵያ ዘሎ ኣብ ሕጊ ክቐርብ ይግብኦ ነይሩ። ኣይተገበረን፣ ወላ ሓንቲ ኣይተገበረን። እዚ ግን ሓደ ይብሎ ኣሎ። ካልኣይ ዝዓበየ ካብቲ ውዕል ፕሪቶርያ ዝፍፀም ብዙሕ ገበን ከም ዝፈፀመ ዝኽሰስ ደመቀ ዘውዱ ዝበሃል ንስኻ ንብልፅግና ወኪልካ ምስኡ ከይድካ ተራኺብካ ነርካ። ንሱ ድማ ብዙሕ ገበናት ኣብ ልዕሊ እቲ ተወሪሩ ተታሒዙ ዘሎ ዝበሃል ምዕራብ ትግራይ ኣብኡ ዝፍፅሞ ዘሎ እናፈለጥካ እንታይ ጌርካ ኢሉ ሓቲትዎ ነይሩ። ስለዚ እቲ ዘጋጠመ ገበናት ኣብቲ ግዜ ኩናት ዝነበረ ንኤርትራ ኣብኡ ምስ ካልኦት ሓዊስካ ክትከሳ፣ ኩናት ስለ ዘጋጠመ እስከ ደሓን ንሱስ ኣካል ናይቲ መስርሕ ክትብሎ ትኽእል ኢኻ። ድሕሪ እቲ ውዕል ፕሪቶርያ ካብ ዝፍረም ኤርትራ ዘይኣተወቶ፣ ምስ ኤርትራ ድማ ዘይተሓሓዝ ሽግር ከም ዘሎ ይነግሩ ኣለዉ። እዚ ድማ ንእሽተይ ክፋል ጥራይ እዩ። ህዝቢ ኣምሓራ ፍሉይ ደብዳቤ ናብ ፍሉይ ጽሑፍ ኦፕን ሌተር ናብ ሓሰን ማህዲ ናብ ኣልጀዚራ ጽሒፎም ኣለዉ። ብጉዳይ ናይ ትግራይ ክንድዚ ክትዛረቡ ከለኹም ጉዳይ ናይ ኣምሓራ ሓንቲ ግዜ ከተልዕልዎ ዘይምኽኣልኩም ቅንዕና ዘይብልኩም ምዃንኩም ዝብል። ኣብ ኣምሓራ ዝሓለፈ 30 ዓመት ኩሉ ዓይነት ገበናት ይፍጸም ነይሩ። ሕጂ ድማ ዝኸፍአ ዘስካሕክሕ ነገራት ይፍጸም ኣሎ። ብዛዕባኡ ግን ሓንቲ ሕቶ እውን ሓንቲ ነጥቢ እውን ክትለዓል ኣይከኣለትን። ስለዚ ንባዕሉ እዚ ዘሕዝን ምዃኑ ጠቒሶም ነጊሮም ኣለዉ። ሕጂ ጌታቸው ረዳ እንታይ ክብል ክፍትን እዩ? ናበይ ከዙሮ እዩ እቲ ጸገም ረእይዎ። Can Tigrayans possibly believe that you are working in their best interest when you're meeting one of the men who is responsible for them having lost their land? Is that unheard of elsewhere? If you are interested in resolving this crisis, you have to deal with people who are in charge now. I believe the federal government needs to dismantle any Amhara administration in occupied areas in western Tigray and other parts of Tigray that are still occupied by the Amhara. And if I have to make sure that the people have their opportunity to come back home, you have to work with the federal government and work with people. This is the problem, Getachew. You seem to change your tune. You have to change your tune. No, no, no. I have to swallow my pride. Not just swallow. ብሓፈሻ ከም ትርእይዎ ዘለኹም ኣብይ ኣሕመድ ኣብ ኣንጻር ኣብይ ኣሕመድ ተሪር ዝኾነ መርገጺ ከም ዘይብሉ፣ እቲ ኣምሓራ ሒዝዎ ዘሎ ገዲፉ ንትግራይ ከረክቦ ኣለዎ። ነዚ ንምግባር ድማ ምስ ኩሎም እቶም ምስ ፈደራል መንግስቲ ድዩ ምስ ካልእ ምስ ኩሎም ክንሰርሕ ክንክእል ኣለና ይብሎ ኣሎ። እቲ ጋዜጠኛ ድማ ተቐቢሉ መርገጺኻ ብጣዕሚ ኢኻ ትቀያይር፣ ግን ጌታቸው ረዳ እቲ ዘገርም ንሱ ይብሎ ኣሎ። ኖ ኖ፣ ነቲ ኩርዓት ናተይ ክውሕጦ ኣለኒ፣ ኣብዚ እዋን እዚ ንተጋሩ ክጠቅም እየ ዝብል ዘሎ፣ ግን ተጋሩ ድማ ከም ትርእይዎ ዘለኹም at different stages ቤላ ገይሩ ሃሪምዎም ኣሎ። ስልጣን ካብ ዝሕዝ ነዊሕ ገይሩ ዝረአ ነገር ኣይገበረን። እንትርፎ እቲ ናይ ሓራ መሬት ተባሂሉ ዕግርግር ንክገብር ዝደሊ ሓይሊ ምጉስጓስን ስምረት ዝብል ፓርቲ ናይ ብልፅግና ተልእኾ ዘለዎ ፈጢርካ ኣብ ትግራይ ምትእትታው ንክትገብር ምድፋእን ካብኡ ዝሓለፈ ወላ ሓንቲ የለን። እታ እንኮ ዝገበራ እንተሎ ህወሓት ወይ እውን እቶም ህወሓት መራሕቲ ምስ ሻዕብያ ይሰርሑ ኣለዉ ትብል ንግሆ ምሸትን ፕሮፓጋንዳ ንዓ ምግባር ጥራይ እዩ። ብዝኾነ እቲ ዘሎ ኩነታት ነዚ ይመስል። ሕጂ ናብቲ ናይ ንዓታቶም ሕማም ርእሲ ዝኾነቶም ኣርእስቲ ክንሰግር፣ ቅድም ግን ኣብ ትግራይ ዘጋጥም ዘሎ ዝብልዎ ዘለዉ ስምዑ። ኣልነት የብሉን ክብል ኣትሪሩ ተቓዊሙ ኣሎ። እቲ ፕሬዚደንት ብወገን መንግስቲ ፌዴራል ተግባራዊ እገዳታት ኣብ ልዕሊ ትግራይ ከም ዝተጀመረ ኣፍሊጡ ኣሎ። መሰል ዝኾነ ካብ ፌዴራል ናብ ትግራይ ክኣቱ ዘሎ ጉዳያት ተኸልኪሎም ከም ዘለዉ ዝገለጸ ጀነራል ታደሰ ወረደ፣ እዚ ድማ ትግራይ ተስፋ ቆሪጻ ተገዲዳ ናብ ግጭት ንክትኣቱ ዝዓለመ ሓደገኛ ስጉምቲ መንግስቲ ፌዴራል ምዃኑ ሓቢሩ ኣሎ። ፕሬዚደንት ግዝያዊ ምምሕዳር ትግራይ ኣብ ትግራይ ዝረኣዩ ዘለዉ ጸገማት ኣብ ምፍታሕን ልዕልነት ሕጊ ንምርግጋጽን ግዝያዊ ምምሕዳር ትግራይ ኣበርቲዑ ክሰርሕ ኢሎም። እቲ ዓመቱ ኣቑጺሩ ኣሎ ዝበለ እቲ ፕሬዚደንት፣ ሙሉእ ብሙሉእ ክትግበር ብዘይምኽኣሉ ተነጻጻሪ ሰላም ኣብ ምምጻእ ሓሊፉ ኣብ ጉዳይ ናይ ትግራይ ኣብ ከቢድ መድረኽ ከም ዘሎ ድማ ሕጂ እውን ይንገር ኣሎ። ኣብይ ኣሕመድ ድማ ኩሉ ዓይነት ሕፅረታት ይገብረሎም ከም ዘሎ እዩ ዝንገር። But again እቲ ህዝቢ ትግራይ ግን ካብቲ ሓሸውየ ክወፅእ ኣይከኣለን። ግብ ኣብ ብርሰት ህዝቢ ትግራይ፣ ኣብ ጥፍኣት ህዝቢ ትግራይ ንእሽተይ ድኾን የድሕነና ኢልና ስለ ዝሓሰብና ኢና። ንዕላማና ኢና ንኣትዎ ዘለና። ትማሊ ህወሓት ንምንታይ እዩ ዝውቀስ ነይሩ? ፀላኢ በዚሑ። 300 ትግራይ እንተኸይብና ንምንታይ ፖለቲካ ስራሕ ዘይሰራሕኹም? ንምንታይ ዲፕሎማሲ ስራሕ ዘይሰራሕኹም ኢሉ ትማሊ ዝነቅፍ ዝነበረ፣ ሕዚ ከዓ እንደገና ፀላኢ እንተቐነስካ፣ ተወሰነ ቦታ እንተኸፈትካዮ፣ ንምንታይ እያ ዘይተኸበብና ኢሉስ ይገጥመልካ ባዕሉ። እዚስ ፖለቲካ ኮይኑ፣ እዚስ ነፋላይ ክቐርብ ይግባኦ። ትማሊ ፋኖ መንገዲ መርሓ ናይ ብልፅግና ኮይኑ ተጋግዩ ኣትዩ እንድሕር ትግራይ ጨፍጭፉ ኮይኑ ናይቲ ጨፍጨፎ ይሕተት። ሕዚ ግን እዚ ተራሲሑ ምስ ትግራይ እንተዓረኸስ ምስ ፋኖ ንምንታይ ተዓረኸ? ንምንታይ ፋኖ እውን ፀላኢ ዘይትገብሮ? ሶ ከይዳ ከይዳ እንታይ እያ ትመፅእ ዘላ ይመስለኩም? እታ ፅምዶ ህወሓት ተድሕን እንድሕር ኮይና፣ እታ ምዕራብ ምምላስ ህወሓት ተድሕን እንድሕር ኮይና፣ ህወሓት ትግራይ ብምድሓን ኣቢሉስ ክብሩን ዝኑን ዕርዩ ዘጠናኽር እንድሕር ኮይኑስ፣ ህወሓት ክፈርስ ስለ እንደሊ፣ ናብ ስልጣን ክንመፅእ ስለ እንደልስ፣ ካብ ህወሓት ዝድሕንስ ዋላ ብልፅግና ትግራይ ይውረሮ። ካብ ህወሓት ዝድሕንስ ዋላ ብልፅግና ድላይ ይግበሮ። ፅምዶ እውን ኣይተምፅኡ፣ ፀላኢ ኣብዝሑ፣ ተኸበቡ ዝበሃል። ናይ ብሓቂ ሻርፕ ዝኾነ ዘረባ ናይ ጎደፋይ፣ ናይ ብሓቂ ጽቡቕ ዝኾነ እቲ ጽምዶ ከመይ ኢሉ ይተኣሳሰር ከም ዘሎ። ህዝብታት ቀርኒ ኣፍሪቃ ምርግጋጽ እዩ። ህዝብታት ኤርትራ፣ ኢትዮጵያ፣ ሱዳን፣ ጅቡቲ፣ ሶማል ናብ ሓደ ብምስማር ንሓዋሩ ዞባ እዚ ሰላም ከም ዝህልዎ ምግባር እዩ። ከምቲ ንብዙሓት መሲልዎም ዝጸንሐ ጽምዶ ዕላምኡ ጸቢብ ኣይኮነን፣ መፈጸምታኡ ድማ ግዝያዊ ኣይኮነን። ህዝብታት ዞባ እዚ እንተተሓባቢሩ ጥራይ እዩ ሓባራዊ ሰላም፣ ቅሳነትን ምዕባለን ክረጋገጽ ዝከኣል። ግርም፣ ንቐጽል ኣብዚ ኸኣ። ሕቶ እንታይ እያ ትብል ዘላ? ዶክተር ገብረ፣ ልኡላውነት ኣይትበሉና፣ ኣይትዓንቅፉና፣ ንሕና ህዝብና ከነድሕን ዝብሉ እንታይ ትብሎም? እዞም ኣዲስ ኣበባ ዘለዉ ኤርትራውያን ትብለካ ኣላ። ከም ትሪእዎም ዘለኹም ንሓደ ዶክተር፣ ዶክተር ገብረ ዝበሃል እንታይ ኢሎም ይሓትዎ ኣለዉ? ንሕና ምስ ኣቢ ኮይንና ስርዓት ክንቅይር ንደሊ ዘለና፣ ልኡላውነት ዶ ገለ ዶ ይትበሉና፣ ህዝብና ከነድሕን ኢና፣ ምስ ኣቢ ኮይንና ክንከይድ ኢና ንዝብሉ ዘለዉ እንታይ ትብልዎም ንዝብል፣ እዚ ተቃዋሚ ዶክተር እዩ፣ ንሱ ዝብሎ ዘሎ ስምዑ። ኤደን፣ as a catalyst for ኣርቲክል እዚኣ ትሪኣ እንድሕር ኣለኺ ናፅነት እዚኣ ሕጂ ረእዮ፣ the Eritrean Sovereignty Defense Task Force፣ ኤደን፣ as a catalyst for democracy, justice and rule of law። ሕጂ እታ ልዕላውነት እንታይ እዩ? ሕጂ ልዕላውነት ምክልኻል ዲሞክራሲ ብኤርትራ፣ ልዕልና ሕጊ ብኤርትራ፣ ፍትሒ ብኤርትራ ንክረጋገፅ መሰረት እዩ እቲ ተኣሽሙ። እዚ ዲቴይል ዝኾነ ተኣሽሙ። እወ፣ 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 እወ። ማለት እዚ ዓብዪ ዓብዪ፣ ሕጂ እቲ ዝበለቶ ዘልዓለቶ ብጣዕሚ ኣገዳሲ እዩ። ምክንያቱ ሕቶ ፍትሒ፣ ሕቶ ዲሞክራሲ፣ ሕቶ ልዕልና ሕጊ ኣብ ልዕላዊት ሃገር እዩ ዝፍታሕ። የማ ፀገም የብሉን። ሕጂ ስነ ሞገት ክተምፅእ ትኽእል ኢኺ። ምክንያቱ ፍትሒ፣ ዲሞክራሲ፣ ልዕልና ሕጊ ኣብ ልዕላዊት ሃገር እዩ ዝረጋገፅ። ሕጂ እዚ ሕጂ በቃ ከም ትሩ ስቴትመንት እንድሕር ወሲድካዮ ማለት እዩ። ዘረባ የብላን። ልኡላዊት ሃገር ተዘይብልካ ዲሞክራሲ ዝበሃል ኣበይ ኮይንካ ኢኻ ከተተግብሮ? መሰል ናይ ርእሰ ውሳነ እንተዘይብልካ ዲሞክራሲ ዝበሃል ፅንፅዋይ ጥራይ ክኸውን ዝኽእል። ምክንያቱ ልኡላዊ ሃገር እንተዘይ ኮይንካ ብዛዕባ መሰላት ናይ ሃገርካ ድሌታትካ ከተስምር እውን ኣይትኽእልን ኢኻ። እዚ ዘለኹም ምስ ኣብይ ፅሒፍኩማ ዘለኹም፣ ምስ ኣብይ ጌርኩማ ዘለኹም ከዓ ኣብዛ ኢደይ መፅያ ኣላ። ኣብዚኣ ምስ ኣብይ ኮንኩም ንህዝቢ ኤርትራ ክትሃርቡ ማለት ሲ ቅድሚ ሰበይ ኣብኣ ክፀንሕ እየ ኣነ። ቅድሚ ሰበይ ይብለኩም ኣለኹ። ምስ ኣብይ ኮንኩም ትሰርሕዋ ፖለቲካ ኣብታ ማእኸል ኣስመራ ካቴድራለ ኣብኣ ክፀንሐኩም እየ ኣነ። ተቃወምቲ እዮም እዚኦም፣ ስምዕዎም። ኩላ ሰብ ተረዲእዎ ኣሎ። ኤርትራ ተገድሶ፣ ልኡላዊት ኤርትራ ተገድሶ፣ ናፅነቱ ዝኩሉ ዋጋ ዝተኸፈለሉ ዘገድሶ ሰብ፣ ዋላ እውን ዲቕ ዝበለ ተቃዋማይ እንተነበረ፣ ናይ ኣብይ ኣሕመድ ግልፂ ዝኾነ ንሃገር ምውራር ከምዚ ዓይነት መንፈስ እዩ ዝፈጥር። ንኣቢ ድማ ከነመስግኖ እዩ ዝግበኣና። ምክንያቱ ንኤርትራዊ ኣብ ኤርትራውነቱ ንክሰምር እዩ ዝገብር ዘሎ። እቲ ዕንደራ ናቱ ብጀካቶም ሽዩጣት ዝበዝሐ ኤርትራዊ ኣብ መስመሩ ተመሊሱ ኣሎ። ንመለስ ሓንቲ ብዚኣ ለንቀነ ሰምዓ ዘለኹ እያ። ዝኾነ ወረቐት መፅኢ ዓደይ ትኸይድ። እቶም ትሕጎስ ሕጂ ክንርእየኩም ኢና። ታታ መግበሩ ክንከፍተኩም እንዲና። ሞኒካ ኣብ ታሕቲ ከይደ ጠቂዖምኒ። ከምዚ ገለ። ምስቶም ፖሊስ ደኣ ርክብ ኣለዎም መስለኒ። ቀዳመይቲ ንዓይ ጠቂዖምንስ፣ ቀዳመይቲ ካብ ወረቐት ንዓይ ጠቂዖምኒ። ኣይገርመኩምን? ደቂ ኤረይ፣ መስቀል ኣምላኽ፣ እንኳዕ እኳ ኣኪበ ጸናሕኩ፣ ሰንት ወይ ነኩ። እዞም ዜሮ ዘለኹም ኣኩብ ንብለኩም፣ ከምዚ ኸ፣ ብኸምዚ እኳ ኢና ንብለኩም። ተረዲእኩም ዶ? ካብ መንፈ ዜሮ ዘይብልካ ትኸይድ፣ ሕጂ ከይደ ትካል ከፍታ ናኸበይ ትበለ። ሞኒካ ሓረካይ ዝተናጣዊ ባር ክሪፍስ ዝኸፍት፣ ባር ክሪፍስ። መጀመርያ ኣብ ኖርወይ፣ መንግስቲ ኖርወይ ምስ መንግስቲ ኤርትራ ብቐረባ ዝሰርሑ ዝነበሩ ዝበሎም ሰባት ወረቐቶም ክምንጥል ምዃኑ ዝገልጽ ሓበሬታ ክንሰምዕ ቀኒና። ኣብ ሞኒካ ድማ፣ ከም ትሪእዎ ዘለኹም፣ ካብቲ ዓዲ ክትጥረዝ ትኽእል ኢኺ ዝተባህለት ኣይትመስልን እያ ዘላ። ዋላ እኳ ወረቐት መፂኡኒ ኣሎ እንተበለት፣ I don't know፣ ሓደ ካብቲ ኣብ ህይወተይ ኣነ ብዙሕ ግዜ ዝጎስጎስኩሉ ኣብዚ ቻነል እንታይ እዩ? ሕማቕ ነገር ክመጽእ ይኽእል ኣይትፈልጥን ኢኻ፣ ተዳሊኻ ጽናሕ። ቁጠባኻ ድልው ክኸውን ክኽእል ኣለዎ። ዝኣክል ገንዘብ፣ ስደተኛ ኢኻ፣ ብዘየገድስ ኣበይ ዓለም ኣለኻ፣ ስደተኛ ኢኻ፣ ሃንደበት ዝኾነ ክመጸካ ይኽእል፣ ተዳሎ ይብል ነይረ። ቅድሚ 5 ዓመት፣ 6 ዓመት ከምኡ ይብል ነይረ፣ ቪድዮ ይገብር ነይረ። ኩሉ ግዜ ድማ እያ ከምኡ ዝብል። ስለዚ ከምዛ ንሳ ትብሎ ዘላ፣ if you are prepared, you're not sure እንታይ ከጋጥመካ ከም ዝኽእል ኣብ ህይወት። ኤውሮጳውያን ድማ ምናልባት ነዚ ከም ምኽንያት ተጠቂሞምሉ ኣለዉ። ስደተኛታት ማራ እዮም ጸሊኦም ዘለዉ። So they gonna do many things። ብዙሕ ነገራት ከጋጥም ከም ዝኽእል ምግማት የድሊ። ተዳሊኻ ምጽናሕ ድማ ከምዚ ንሳ ኮንፊደንት ኮይና ትዛረቦ ዘላ ከምኡ እዩ። ከምኡ ከጋጥም ከም ዝኽእል ምግማት የድሊ። ስለዚ እቲ ናታ ትብዓት ኣነ ገሪምኒ ኣሎ። ከማይ እንተኮይንኩም ናትኩም ርእይቶ ግበሩ። ናይ ብሓቂ ከምዚ ዓይነት ዓቢ ብድሆ እዩ፣ ዓቢ ስጉምቲ እዩ። ግን she took it normally፣ በቃ ተዳልየ ስለ ዘለኹ ኣብ ዓደይ ክምዕብል እኽእል እየ ትብል ኣላ። ኣምላኽ ሓግዝኪ ክብላ ይደሊ ኣነ። ምክንያቱ እቲ ኩነታት ናታ ብቐረባ ስለ ዘይፈልጦ እዝን እትን ክብል ኣይክእልን እየ። ካብኡ ቀፂልና ነዚኣ ጥራይ ርኢና ክንውድእ ኢና። እዚኣ ሪኢኹማ። Burundi, Charles Kagimo of Uganda. ከም ትሪእዎ ዘለኹም ኣብ ሩዋንዳ ቢንያም ብሉፅ ተቐዳዳማይ ናይ ኣፍሪካ ተባሂሉ ተረቂሑ፣ ግን ኣጋጣሚ ስለ ዘይነበረ ኣብቲ ሽልማት ካልእ ሰብ ወሲድዎ መስለኒ እቲ ናቱ። ብዝኾነ ኣብ ሩዋንዳ ቢንያም ከምኡ ድማ ሃገራዊት ጋንታ ኤርትራ ድማ ብልፅቲ ጋንታ ተባሂላ። ካብ ቢኒ ከይወፃና ከለና ምናልባት ነዚኣ እውን ምሳል ከብለልኩም ሓንቲ ሪፖርት ወፂኣ ኣላ ካብ ኤርትራ ዝወፅእ ብዛዕባ ቢኒ። ቢኒ ካብ ኢንተርማርሽ ወፂኡ ናብ ሓዳሽ NSM፣ NSM ድያ ዋላ NSN ትበሃል ክለብ ኣትዩ ከም ዘሎ ዝገልፅ ሓበሬታ ወፂኡ ኣሎ። NSN ትበሃል ሳይክሊንግ ቲም ከም ዝኣተወ እዩ ዝንገር ዘሎ። ኣብ ዝኸድካዮ ይቕናዕካ። ብዛዕባ እታ ክለብ ኣብ ዝሪኦ ኣብ ካልእ ሓበሬታ ከምፃልኩም እየ። ቢኒ ኣብ ዝኸድካዮ ይቕናዕካ ጥራይ ኢና ክንብል ንደሊ። ፅቡቕ ዕድል ንምነየካ። ካብኡ ቀፂልና ተወዳደርቲ ናትና ከም ንሪኦም ዘለና ዓበይትን ግሩማትን ተወዳደርቲ ናትና ኣብ ሜዳ ጥራይ ዘይኮነስ ኣብ ባህሎምን ኣብ ሃይማኖቶምን ዘለዎም ኣኽብሮት እውን ክብሪ ዘውህብ ፅቡቕ ዝኾነ መንፀባረቒ ናይ ባህልና ዘርኢ ስእልታት ርኢና ኣለና። ብዙሓት ድማ ከምኡ ከውፅኡ ርኢና። ንግደት ናይ እንዳ ማርያም ኣብ ኣስመራ ነይሩ፣ ማርያም ፅዮን፣ ሕዳር ፅዮን ማለት እዩ። እንቋዕ ኣብቅዓኩም ንኩልኻትኩም ኣብቲ ኣውደ ዓመት ተሳተፍኩም፣ ንኩሎም ነቲ ኣውደ ዓመት ናይ ሕዳር ፅዮን ተብዕሉ ክርስትያን ድማ እንቋዕ ኣብዚ ኣብቅዓኩም ክብል ይደሊ። ናይ ብሓቂ ደስ ዝብል ተስፋ ዝህብ ስእልታት ካብ ኤርትራ ወፂኡ ኣሎ። እንቋዕ ሓጎሰና ክብል ይደሊ። ንዓመታ ከምዚ እዋን ብሰላምን ብቕሳነትን ኣብ ምዕባለን ግስጋሰን የራኽበና እናበልኩ ናይ ሎም ኣርእስቲ ኣብዚ ክውድእ እየ። ምስዛ ደርፊ ካብ ኤርትራ ዝረኸብኳ ድማ ክውድእ።